ሚሊ፣ ምናልባት ኣብቲ ማሕበራዊ ህይወትካ ካብ ግዜ ንእስነትካ ምናልባት ብዝባሻውል ከም ደጋጊምና ንገልጾ ዘለና ክምስገን ስለ ዘለዎ ሓጊዝካ እዩ። መንእሰይ ኣስመራ፣ ህዝቢ ኣስመራ እንታይ ምትብባዕ ገብረልካ ነይሩ? ክሳብ እቲ ሕጂ ደለኻዮ ደረጃ ክትበጽሕ ማለት እዩ። ብዓብዩ ካሴት ክሰርሕ ቀሊል ኣይኮነን ከምዚ ክትብለና ዝጸናሕኻ፣ እንታይ ሓገዛት ገብረልካ ነይሩ? ሓገዝ ሞራል ብጣዕሚ ክዝክሮ ከለኹ ሕጂ ብጣዕሚ ማለት ሕጂ እቲ መንእሰይ ብጣዕሚ ናተይ ሓጋዚ እዩ ነይሩ፣ ናተይ ቲፎዞ እዩ ነይሩ። ኣብቲ ዝሰርሖ ስራሓት ኩሉ እቲ ናተይ ማለት ክሊፕ ክትሰርሕ ከለኻ ሰባት ኣድሊኻ ገለ የድልየካ፣ እቲ ሰብ ባዕሉ ይተሓጋገዘካ ኩሉ ነገሩ። ኣብቲ ናይት ክለብ ትኸደሉ፣ ኣብቲ ፒያኖ ባር ትኸደሉ ብጣዕሚ ኢኻ ትናፍቖ። ኣብቲ ሻሂ ትሰትየሉ ብጣዕሚ ደስ ትብል መንእሰይ እዩ፣ ደስ ትብል ፍቕሪ እዩ ድበኒ ነይሩ። ብጣዕሚ ፍቕሪ፣ ብፍቕሪ ሲ ይስዕረኒ ነይሩ። ሕጂ ኩሎም ኣብ ዘለኹም ሃሊኹም ሰላምን ፍቕርን የውርደልና። በቃ ናብቲ እዚ ነበርና። ምናልባት ኣነ ሃኮሰ ብዙሕ ግዜ ይመጽእ ነይረ እየ ክርእየካ ሚሊ። ደርፊ ናይ ባርያ ነይረን ትደጋግመን ብዙሕ ግዜ። ትዝክሮ ድያ? ናይ ባርያ እወ። እስኪ ገለ እስኪ በቃ ኣውፅእ ኣብለና ካብ ዝፀናሕናዮ ሲ። ትዝደልዮ እንተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓይኒ ኩልና። ትዝደልዮ እንተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓይኒ ታኣነ ዝፈልጣ ናይ ቀደም ኣስመራ፣ ታኣነ ዝፈልጣ ናይ ቀደም ኣስመራ፣ ጠስማ ዝዓበኹ ብጸባ መዓራ፣ ከመይ ኮን ይኽሉ ጥዑማት ኣየራ፣ ወይዘሪት ኤሪትራ። ታኣነ ዝፈልጣ ናይ ቀደም ኣስመራ፣ ታኣነ ዝፈልጣ ናይ ቀደም ኣስመራ፣ ጠስማ ዝዓበኹ ብጸባ መዓራ፣ ከመይ ኮን ይኽሉ ጥዑማት ኣየራ፣ ወይዘሪት ኣስመራ። ናይ ብሓቂ ንድሕሪት መሊስካና ሚሊ። ናብ ኣልቡምካ ክንምለስ፣ ኣብ ኣልቡምካ ብፍሉይ ግጥሚ፣ ዜማ፣ ከምኡውን ኣብ ቪድዮ ክሊፓት ብፍሉይ ዝሕግዙኻ ዝነበሩ ሰባት? እወ፣ ብጣዕሚ ከመስግኖም ይደሊ እየ። ማለት ተገዲሶም ንዓይ ምስቲ ዘለዎም ክብ ምስቲ ስታይ ብምስርሖም ብጣዕሚ እየ ደመስግኖም። ሰብ ይደሉ ኣለኹ ትብል ኣርእስቲ ደርፈይ ካብታ ኣልቡመይ፣ እሳ ኣቢብ ሓይለኣብ ብጣዕሚ ንፉዕ ገጣማይ፣ ኤፍሬም ክብረኣብ ዜማ ተሰሪሖምለይ። ሙዚቃ ስቱድዮ ከዓ ዳ ተስፊት ስቱድዮ ነይሩ። ኪቦርድ ተመስገን ክፍለ የሱስ፣ ሳንታና፣ ማቴዎስ ሓይለኣብ ኣብዛ ደርፊ እዚኣ ብጣዕሚ ካብቶም ደመስግኖም ሰባት እዮም። ንኣቢብ ኣመስግንለይ። ድሕሪኡ እታ ከጻልየኪ እየ ትብል ደርፈይ፣ ዓቢ ስነ ጥበባዊ ኣኽሊሉ ተስፋጽዮን እሱ ይሰሪሕለይ። ብጣዕሚ ካብ ልቢ እየ ደመስግኖ ኣኽሊሉ። ብጣዕሚ ካብቶም ንፉዓት ኣርቲስት፣ ናይ ኣርት ሙድ ዘለዎ፣ ክሳብ ሕጂ ጽቡቕ ስራሕ ዝሰርሑ ዘለዉ፣ ንዓይ ከኣ ብፍሉይ ጽቡቕ ስራሕ እዩ ሰሪሕለይ። ኣብቲ ስራሕ ጥራይ ደይኮነ፣ ንዓይ ከም ስድራይ እዮም። ኣኽሊል ተስፋጽዮን ከም ስድራይ እዮም። ከም ሓደ ዓቢ ሓወይ ኩሉ ነገር ዝምዕደኒ፣ ዘብለኒ፣ ዝኣልየኒ ነበረ ኣብቲ ሞያ እዩ። ብጣዕሚ ከመስግኖ ደሊ። ግጥምን ዜማን ንሱ እዩ ሰሪሕለይ። ሙዚቃ ተመስገን ክፍለ የሱስ፣ ተስፊት ስቱዲዮ፣ ሊድ ጊታር ሙሴ ሰሎሞን፣ ቤዝ ጊታር ማቴዎስ ሓይለኣብ፣ ብጣዕሚ ከመስግኖም ይደሊ ማለት እዩ። ክጽበየኪ ትብል ደርፈይ ብጣዕሚ ካብቶም ዘድንቖም፣ ዓቢ ክብሪ ዘለኒ ሳሙኤል ኣልመደ፣ ክጽበየኪ እየ፣ ምዃን ኣቢኒ ትበል፣ ጎርበይነይ ድብላ ሰሪሕለይ ሳሙኤል ኣልመደ፣ ብጣዕሚ እየ ደመስግኖም። ስድራ ኢና በቃ፣ ፋሚሊ። እቲ ጽቡቕ ነገር ኣርት ዝኾነ ይኹን ኣይፈላለን እዩ፣ ሓደ ኢና ኩላትና። ናብ በዓል ክኸውን ከሎ እንዳ ሳሙኤል ኣልመደ ከይደ ድውዕል፣ ዮዲት በዓልቲ ቤቱ ኩላትና ሓቢርና ኢና ነሕልፎ ነርና ምስ ደቁ ገለ። እቲ ኣርት ሲ ስለ ስራሕ ደይኮነ ሲ ቤተሰባዊ ነገር ሲ የሕዲርልና እዩ። እሱ ሰሪሕለይ ማለት እዩ። ካልእ ኣናፋቒት ስእሊ ነባዒት ድብላ ስርሐይ ከዓ ንእሽተይ ሓውና እዩ። ንዓይሲ ንእሽተይ ሓወይ፣ ወዲ ገዛውተይ መተዓቢተይ ኣዳል ሙልጌታ እዩ ድበሃል። ንእሽተይ ሓውና እዩ። እሱ ከዓ ካብ ብልቢ እየ ደመስግኖ። ኣልቡመይ ጀሚራ ክሳብ ትውዳእ ምሳይ ኣብ ጎነይ ኮይኑ ምኽሪ እንዳሃበኒ ብጣዕሚ ከም ንእሽተይ ሓወይ ብጣዕሚ እየ ደመስግኖ ኣዳል ሙልጌታ። ኣብ ዝሃለኹም ሃሊኹም የመስግነኩም ኣለኹ። ናትካ ዝበላ ኣኽሊል ተስፋጽዮን እዩ ሰሪሕለይ። ካብቶም ክብሪ ዝህቦም ኣርቲስት ኣኽሊል ተስፋጽዮን። ኣብ ሙዚቃ ተመስገን ክፍለ የሱስ ሰሪሕለይ ማለት እዩ። መሓመድ ሞርቲሕን ቤዚስታ፣ እሱ ከተመስግኑለይ ይደሊ። ካልእ ኣብቲ ሲንግል ዝሰርሖ ነበርኩ በዓል ኤፍሬም ካሕሳይ ወዲ ኳዳ፣ ዓርከይ ኩሉ ነገር ማለት እዩ። እቲ ስራሕ ናብ ክሳይ ድወሰካ ትፈልጦ ኢኻ ዓወት። ንስለ ረብሓ ደይኮነ ኣርት ኩሉ ግዜ ፍቕሪ እዩ፣ ቤተሰባዊ ነገር እዩ። በቃ ቤተሰብ ኢኻ ትኸውን፣ ንስለ ረብሓ ኣይኮንካን ስታይ ትገብሮ። ሕጂ ብጣዕሚ ክምስገኑ ዘለዎም ግዜ እዩ። ሓንቲ መዓልቲ ከዓ ኩላትና ሓቢርና ተኣኪብና ንሰርሐሉ ግዜ የምፀልና በቃ። ኣሜን፣ ኣሜን። ምናልባት ሚሊ እታ ካሴትካ ናይ ብዙሕ ዓቕሚ ሰብ ደሳተፈት ካሴት እያ። ብዘይቀል ዓለም እውን እቶም ክትጠቕሶም ዝፀናሕካ ሰባት ኣብ ኤርትራ እቶም ኣለዉ ኢልና ነንቆም ዓበይቲ ሰባት እዮም። ሓንቲ ድርሳዕ ኩልካ ትኾኒ ዶ ከም ገለ ትብል ደርፊ ኪሮስ ኣስፋሃ ይሰሪሕለይ። ብጣዕሚ ክምስገን ዘለዎ እዩ። ኪሮስ ኣርቲስት እዩ፣ ብጣዕሚ ካብቶም ዘድንቖም ኣርቲስት እዩ፣ ካብቶም ብልቢ ዘድንቖም ኣርቲስት እዩ ማለት እዩ። ኣብዚአስ ክሰርሕ ከለኹ ኣነ ኣይኮንኩን ድኸፍሎ ነይረ ገንዘብ፣ ንሱ እዩ እንዳውፀአ ስፖንሰር እንዳገበረ እዩ ንዓይ እዛ ደርፊ ሰሪሐያ ማለት እዩ። ኪሮስ ብጣዕሚ እየ ደመስግኖ። ኣብኡ ከለኻ ክትደርፈልና ኢኻ፣ ሳበል ንሰምዓኻ። ምቃለይ ትኾን ዶ ከም ገለ፣ ከም ገለ ትኾን ዶ ከም ገለ፣ ኣብ ገለ ኣጋጣሚ ስመይ ምስ ተላዕለ ይስምዓክ ዶ ትኾን ከም ገለ? ሚሊ፣ ካሴት ኣበይ ኢኻ ዘርጊሕካያ መጀመርያ? ኣስመራ ዘርጊሕካያ ዶ ኣውፂእካ? ካሴተይ እኮ ኣነ ምስ ወፀኹ ኣብ ኣዲስ ኣበባ ከለኹ ኣብ ኣስመራ ተዘርጊሓ። ክዝርግሓ ከለኹ ወላ ሓንቲ ዝረኸብኩላ ማለት እቲ ደውፅኽዎ ነገር ብመሸጣ ገለ ኣይኮነትን ተዘርጊሓ። ነቲ ኣብኡ ዝነበረኒ ናተይ ህዝቢ መተዓቢተይ ኩሉ ናተይ ደገፍተይ ነቲ ስታይ ብነፃ እያ ተዘርጊሓ በስመራ ብፍላሻት ብገለመለ ንዑ መዘከርታ ገዲፈ እያ ወፅየ። ካብቲ ካሴት ሲ ዝረኸብኩሉ ማልጋስ ኣይማለስካን ማለት እዩ። ገንዘብ እኮ ኣይኮነን ኣብ ስነ ጥበብ እኮ፣ ኣብ ጥበብ እኮ ፍቕሪ እዩ በቃ። ነቲ ሰብ ገንዘብ ኣይኮነን እቲ ቀንዲ ኣገዳሲ እዩ። ኖ፣ ግን ሓደ ሓደ ግዜ ሚሊ፣ ማዕረ ትሰርሖ ከዓ ገለ ነገር ክትረክብ ከዓ ግቡእ ስለ ዝኾነ እዩ። ናይ ድኻምካስ ገለ ነገር ብዓብዩ እቲ ሞራል ናይ ሰብ እቲ ምትብባዕ ኣብ ቦትኡ ከሎ ሲ ትረኽበሉ ስለ ዘለካ እየ። ደሓር ግን ኣብ ኣስመራ ብነፃ ሳይ፣ ኣብ ዩቲዩብ ግን ምስ ኤላ ምስኡ ተሳሚዕና ኣብ ዩቲዩብ ኣላ። ኣብ ኣስመራ ኣብ ካልእ ቦታታት ግን ብነፃ እየ ክስታይ ገይረዮ። ኦኬ። ኣዱ፣ ምስ ኣዱ ዓንተወይ ንዛረብ ነርና፣ ዓመቱ ሲ ኣብ ኦሮፋን ኣብዒሉ ገለመለ ኢሎምና ኣብ ኣስመራ። ከመይ እዩ እዚኣ? ምናልባት ኣስፋሕ ኣቢልካ እስኪ ግለጸልና። እወ፣ ኣብቲ ቅድሚ 2 ዓመት እዩ ኣብ ኣስመራ ከለኹ ማለት እዩ። ቅድሚ 3 ዓመት ኮይኑ ሕጂ፣ የሩስ ዲዛይነር ትበሃል ነይራ መሓዛይ። ሕጂ ሓንቲ ናታ ክስታይ መፅኦም ኣብ መሓዛ ኣብ ደገ መፅኣ ኣብ እንዳ ኦርፋን በርዝደይ ተብዕሎ ማለት እዩ ትነግረኒ። ብጣዕሚ ደስ ኢልኒ ኣነ። ሽዑ ሕልሚ በቃ እታ ናተይ ዕድመይ መዓልተይ ናይ በርዝደይ መዓስ እያ ትኣክል ኢለ ተጸብየያ። ኣብኡ ከይደ ኣብዒለዮ። እንታይ እዩ፣ እቶም ቆልዑት እዮም ጽባሕ ንግሆ ዓበይቲ ሰባት ክኾኑ እዮም፣ ምሁራት ክኾኑ ይኽእሉ እዮም። ዝተፈላለየ ዓቢ ነገር ክሰርሑ ዝኽእሉ ሰባት እዮም። ሕጂ ኦርፋን ግን ንሕና ንምንታይ ገይረዮ? ኩሉ ግዜ ሰብ ሞራል እዩ ዘንብሮ፣ በቃ ተስፋ እዩ ደንብሮ። ኬድካ ኣብቲ ቦታ እቲ ኬድካ ተስፋ ክትቦም ከለኻ ብጣዕሚ ደስ ዝብል ነገር እዩ። ንዖምሲ ተስፋ እዩ ድኾኖም፣ ስድራ ኣለውና፣ ገለ ኣለውና እዮም ድብሉ፣ ተረዲእካ ኣሎ። ንተስፋ ንክኾኖም ኢልና ሽዑ ምስ ኣዕሩኽተይ ኣብዚ ኣሎ ፈይሰል ከማን ብሓንሳብ ኢና ኬድና ኣብኡ። ብጣዕሚ ደስ ኢሉኒ ኣብዒለዮ። እንቋዕ ኣብ ካልእ ዘይተደለየ፣ ጽቡቕ እዩ። ሰብ ናቱ ድሌት እዩ ኣብ ዝኾነ ይኹን ከብዕሎ። ናተይ ድሌተይ ግን በቃ ናይ ውሽጣዊ ሕልናይሲ ክስታይ ኮይነ። ምኽንያቱ ንዓይ ይረኣዩ እንዶ ትማሊ ንግሆ እኮ በይነይ ዘኽቲመ ግን ኣባሻውል እዮም ነይሮም ንምሳይ ኣብ ጎነይ። እሶም እዮም ስድራ ኮይኖም ኣዕብዮምኒ። ኣነ ኸኣ ርእሰይ ክኢለ ክነብር ከለኹ ነቲ ከማይ ድኾነ ህይወት ዘለዎ ሰብ ከኣ ሞራል ተስፋኻ ክህብ ኣለኒ። ኩሉ ሰብ ብተስፋ እዩ ዝነብር። እዚ ነዕልሎ ዘለና ተስፋ ስለ ዘለና ኢና ነዕልል ዘለና። ሕጂ ንዑ ንምክስታይ ንክንገብር ኢልና ካብኡ ኣዕሩኽተይ ነጊረዮም፣ ደስ ኢልዎም ተቐቢሎሞ። ኣብኡ ከይድና ብጣዕሚ ደስ ዝብል በቃ ኣሕሊፍናዮ። ደስ ዝብል ነገር እዩ ነይሩ። ሚሊ፣ ኣብዚ ዝሓለፈ 2 ወርሒ፣ 3 ወርሒ ቢልኩም ልክዕ ኣይሓዝኩዎን፣ ግን ምስ ክቡር ድምፃዊ ጸጋይ እሸቱ ኣብ ኤውሮጳ ብሓንሳእ ዑደት ኣካይድኩም ነይርኩም። ከመይ ነይሩ እቲ ዑደት? እቲ ከመይ ነይሩ እቲ ኣቀባብላ ናይ ሰብ? እስኪ ኣስፍሕ ኣቢልካ። እወ፣ እቲ ዑደት እኮ ብጣዕሚ ንዓይ ተመክሮ ኮይኑኒ እዩ። መጀመርታ እቶም ፕሮሞተራት ምስ ጸጌ ክትሰርሕ ምስ ተባሃልኩ ብጣዕሚ ደስ ኢልኒ። ብጣዕሚ ዘኽብሮ ኣርቲስት እዩ። ኣብ ንእስነትና እውን ኣብቲ ገዛውትና ኣምሓርኛ ደርፍታት ናይ ጸጋይ እሸቱ ካልእ ካልእ ደርፍታት ንሰምዕ ኢና ዓቢና። ብጣዕሚ ኣነ ደስ ኢልኒ። ተመክሮ ይኾነኒ ንዓይ፣ ብጣዕሚ ደስ ኢልኒ። ካብኡ ኣብ ኤውሮጳ ምስ ከድኩ ግን ልዕሊ ዓቕመይ ጸኒሑ። ብጣዕሚ ብጣዕሚ ክምስገኑ ዝኽእሉ እዮም እቶም ናትና ሙዚቃ ኣድመጺ፣ እቲ ህዝቢ ብኡ ደሎ ብጣዕሚ እዩ ክምስገን ዝግብኦ። ስዊድን ምስ ኣተና እቲ ናትና ፕሮሞተር ኢሳቅ ሞጎስ ክለብ ዳንስ ብጣዕሚ ከመስግኖ ደሊ፣ ጽቡቕ ኣቀባብላ ገይርልና። ካብኡ ኣብታ መዓልቲ እቲኣ ኣብ ስዊድን ምስ ኣተኹ እቲ ኣዳራሽ ብጣዕሚ ገፊሕ ኣዳራሽ እዩ። ህዝቢ መሊኡ ኣብ ስቴጅ ምስ ደየብኩ ልዕሊ ዓቕመይ ኮይኑኒ። ማለት ከምቲ ተጸበኾስ ልዕሊ ትጽቢተይ ኮይኑኒ። ብጣዕሚ በቃ ደስ ኢልኒ፣ ሓጎሰይ ክገልጾ ኣይከኣልኩን። ማዕረ ክንድዚ እቲ ሰብ ኣኽቢሩ ዝመጸካ፣ ማዕረ ክንድዚ እቲ ናትካ ኣስተማቓሪ፣ ማዕረ ክንድዚ እቲ ናትካ ቲፎዞ ኢለ ክሳብ ድምጸይ ተዓጸኹሉ ነይሩ። ማለት ክደርፍ ከለኹ ሲ ክቋጻጸር ኣይከኣልኩን፣ እዚ ድምጸይ ልዕሊ ዓቕመይ ኮይኑ ማለት እቲ ተጸበኾ ትጽቢት ልዕሊ ትጽቢተይ ኮይኑ ጸኒሑ። ብጣዕሚ ኣነ ሰብ ከሲበ እየ። ልዕሊ ገንዘብ ኣነ ኤሮጳ ከይደ ኩሉ ህዝቢ ከሲበ እየ። ሰብ ምኽሳብ ካብ ዓለም እቲ ዝበለጸ መኽሰብ እዩ። በቃ ብጣዕሚ መኽሰብ። ኣብ ዝኸድክዎ ዓድታት ዝገብሮ ነበርኩ። ኣብ ስዊዝ ምስ ከድና ስዊዝ ሓንቲ ግዜ ኣብ ሓንቲ ሰሙን ፍልልይ ነበረታ። ኣብቲ ሰብ መጺና መሊሱ ከዓ ኣብቲ ሰብ መጺና። ብጣዕሚ ከመስግኖም ይደሊ ኩሎም ናተይ ሙዚቃ ኣድመጽተይ ኣብ ኤሮጳ ትቕመጡ። ብጣዕሚ ሓላፍነት ኢኹም ኣሸኪምኩምኒ። ሞራል ንኽዓቢ ኢኹም ሂብኩምኒ። ብጣዕሚ እየ ደመስግነኩም። ካልኣይ ግዜ ክንራኸብ ከዓ ብሓድሽ ስራሕተይ ከዓ ተስፋ ይገብር። ብጣዕሚ እየ ደመስግነኩም። ኣብ ውልቃዊ ህይወትካ ክሓተካ ማለትሲ ምስቲ በይንኻ ምዃንካ ናይ ውላድ ወይ ናይ ፍቕራዊ ህይወትካ ከመይ ይመስል? እወ፣ ኣይ ሕጂ እኮ ይተርፍኒ እዩ ኣብ ሓዳር ኣብ ውላድ፣ ኩሉ ፈጣሪ ዝበሎ እዩ ከዓ። ግን እደሊ እየ፣ የሕዋተይ ከምፅእ፣ ብፈጣሪ ፍቓድ፣ ብናይ እግዚኣብሔር ፍቓድ ከዓ ኩሉ እቲ ዝሓስቦ ነገር ከስምረለይ ከዓ ኩሉ ግዜ ጸሎት እየ ዝገብር። እሺ ሚሊ ሓውና፣ ኣብ ዝመጽእ ከ ካባኻ እንታይ ኢና ክንጽበ? ኣብ ዝመጽእ፣ እቲ ሞያይ ከዕብዮ እየ። በቃ ካብ ዘለዎ ንላዕሊ፣ ከዕብዮ እየ። ስነ ጥበብ ኣይውዳእን እዩ። ስነ ጥበብ ማለት ውቅያኖስ እዩ። ውቅያኖስ ሕጂ ብጭልፋ ኣይኮንኩን ክስታይ ገይረ። እዛ ማንካ ናይ ሽኮር ከማን ኣይትመልእን እያ ኣነ ዝሰርሖ ዘለኹ ነገራት ማለት እዩ። ስነ ጥበብ ኣይውዳእን እዩ፣ ኩሉ ግዜ ኣሎ። ግን ብዓቕመይ ክሳብ እታ ኣስታይ፣ እንዳዓበኽዎ ነቲ ሞያይ፣ ተመክሮ ስታይ እናገበርኩ ክኸይድ እየ። ሕጂ እውን ኣብ ስራሕ እየ ዘለኹ። ምስ ንፉዓት ዘየምቲ፣ ኣስመሉ፣ ከምኡ ስቱድዮ፣ ሄሎጂ ገሬ ገለ ምስኦም እንዳሰራሕኩ እየ። ብጣዕሚ ክብሪ ግብኦም እዩ ከዓ እሶም። ብጣዕሚ ከመስግኖም እደሊ። ብዙሕ ስራሓት፣ ዝሰርሑ እዮም። ብዙሕ ናይ በዓል ኣብርሃም ገረመድህን፣ ኤደን ዝሰርሑ ሰባት እዮም። እሶም ከዓ ሕጂ እንዳሰራሕኩ እየ ዘለኹ። ሚሊ ብዓብዩ ንሕና፣ ዓወትን ኣሳልጦን ኢና ንምልየልካ። ግን ነዚ ፋሕፋሕ ኢሉ ዘሎ መንእሰይ ኤርትራ ኣብ ኩሉ ጫፋት እዚ ዓለም ዘሎ እስኪ ብደርፍኻ ጌርካ እስኪ ብሓደ እስኪ ኣምጻና እስኪ ጠርንፈና እስኪ ምለሰና እንድሕሪ። ሓንቲ ደስ ትብለኒ ኣላ ግጥሚ ኩሉ ግዜ ተስፋ እዩ። ኩሉ ግዜ ሰብ ብተስፋ እዩ ዝነብር። ተስፋ እዩ ዘንብረና። እዚ ዝዛረበኪ ዝጸናሕኩ ሕጂ ክሰርሕ እየ፣ ምስ ከምዚ ከምዚ ዝመጽእ ስራሕ እየ ክብለኪ ተስፋ፣ ኣብ ውሽጠይ ተስፋ ስለ ዘለኒ እየ ከምኡ ክብለኪ ጸኒሐ። ሓንቲ ደስ ትብለኒ ኣላ። ምዃን ኣብኒ ትበል፣ ምዃን ኣብኒ ትበል፣ ደጋጊምካ ፈትን፣ ጠመተኻ ኣስፍሓዮ፣ ጠመተኻ ኣስፍሓዮ፣ ናብ ኣርባዕቲኡ ማዝን፣ ዓርከይ ሎተሪ ሓኺኽካ፣ ዓርከይ ምዃን ተኣቢካ፣ ዓርከይ ሎተሪ እንዶ ሸቅጥ፣ ዓርከይ ክትረክብ ድራር እለትካ። ምዃን ኣብኒ ትበል፣ ምዃን ኣብኒ ትበል፣ ደጋጊምካ ፈትን፣ ጠመተኻ ኣስፍሓዮ፣ ጠመተኻ ኣስፍሓዮ፣ ናብ ኣርባዕቲኡ ማዝን፣ ዓርከይ ሎተሪ ሓኺኽካ፣ ዓርከይ ምዃን ተኣቢካ፣ ዓርከይ ሎተሪ እንዶ ሸቅጥ፣ ዓርከይ ክትረክብ ድራር እለትካ። ምዃን ኣብኒ ትበል፣ ምዃን ኣብኒ ትበል፣ ደጋጊምካ ፈትን፣ ጠመተኻ ኣስፍሓዮ፣ ጠመተኻ ኣስፍሓዮ፣ ናብ ኣርባዕቲኡ ማዝን፣ ዓርከይ ሎተሪ ሓኺኽካ፣ ዓርከይ ምዃን ተኣቢካ፣ ዓርከይ ሎተሪ እንዶ ሸቅጥ፣ ዓርከይ ክትረክብ ድራር እለትካ። ውፅኢት ምርጫና እዩ ዓርከይ፣ እቲ ንሕና ንኾኖ ላሎይ፣ ላሊ፣ ላሊ፣ ላሎይ። ተውሳኺት ንዕድል ኣልዕላ ኣቢልና ኢና ንትክሎ። ገሌና፣ ገለገለና፣ ገሌና፣ ገለገለና፣ ግዜ ንቐትል ንፀሓይ ክንፅለወላ። ገሌና፣ ገለገለና፣ ገሌና፣ ገለገለና፣ ከዓ ንጓየ ፀዓት ከነመንጭወላ። እውይ። ሚሊ ኣብዚ ዕዱማት ኣለውና። ምናልባት፣ ኣብ ኣባሻውል ከም ኣቦን ኣደን ኮይኖም ዘዕበዩኻ ዓበይቲ ኣሕዋትካ፣ መዛኑኻ ምሳኻ ኣለዉ። ምናልባት ንዖም ናይ ምስክር ቃሎም እውን ክንወስድ ስለ ዘለና፣ ብዛዕባኻ፣ ክንሓቶም ኢና እሞ ከመይ? ጸገም የለን። ሓራይ። ብንእሽትኡ ከሎ ናይ ክራር ናይ ኣንፈት ገለ ኣይነበሮን እየ ዝሓስብ። ሽሻይ እንዳሃለወት በተለይ መኪና ብጣዕሚ እዩ ዝሰርሕ። እዚ ቀደም ብስልኪ ጌርና ንሰርሖ ዝነበርና ብጣዕሚ፣ ብጣዕሚ፣ ብጣዕሚ። ጎረቤቶም ነይሩ ወዲ ባልቻ ዝበሃል ኣብ ጥቕኦም። ነቲ ኣሕሚምዎ እዩ። ሚልዮን ማለት ክርቢት ክትሃርማን ክጸርፈካን ሓንቲ እዩ። ውዑይ፣ ውዑይ፣ ውዑይ። ደሓር ግን ኣነ ካብ ኣስመራ ምስ ወጸኹ፣ ብዝተፈላለየ ኬዝ ካብ ኣስመራ ወጺና ኩላትና፣ ሰሚዐ። ሚልዮን ከምዚ ኮይኑ ሰሚዐ። ኣጋጣሚ ኣነ ሽዑ ጁባ ነይረ። ኣነ፣ ወዲ ገባር፣ ወዲ ዓዴ፣ ተስፋኣለም፣ ወዲ ኣፈወርቂ፣ ወዲ ደሃብ ተኣኪብና። እዚ ክኸውን ዘይክእል ነገር እዩ። እስኪ ደውሉለይ እሞ ኣነ ክረኽቦ። ናቲ ድሕሪ 14 ዓመት ገለ እየ ከምኡ ሰሚዐ። ኣይ ቲንክ ብድሕሪኡ ምስ ረኸብኮ እንታይ ኮይነ ሽዑ እቶም ዝነበሩ ሰባት ይፈልጥዎ። ብብኽያት ውሽጠይ እንትን ኣይበለን። ሚልዮን ገዲፈዮ ዝወጽእኩ ኣነን ብድሕሪኡ ሚልዮን ኮይንዎ ዝሰማዕኩን ኣሜዚንግ፣ ብጣዕሚ እዩ ደስ ትብል። ኣብ ውሽጠይ ሓደ ነገር ኣሎ። ሚልዮን ቆልዓ ከሎ ፈልጦ ነይረ ኣነ። ኣደይ ቅድስቲ ገለ፣ ብዙሕ ነገራት ነይሩ። ከምቲ ዝበለካ ገዝኦም ገዛና እዩ፣ ገዛና ከዓ ገዝኦም እዩ። ኣባሻውል እንዳምንም ኣርባዕተ ቀበሌ ሓደ መኣዲ ኢና። ኣርባዕተ ክንስና ኣርባዕተ ቀበሌ ግን ሓደ መኣዲ ኢና። እታ ሓሙሽተ ቃላት ኣስርና ንዓና ኣባሻውል ትብል። ስለዚ መጺኡ ኣብዚ እውን ብዙሕ ነገር ምስ ረኣኹሉ፣ I don't know፣ ተተዛረብኩስ ትርጉም የብሉን። ውሽጠይ ያሎ ሓደ መልእኽቲ ክህቦ ዝኽእል ካብቶም ኣለዉ ዝበሃሉ ጃዝ ነብሶም ይምሓሩ ከም በዓል የማነ ባርያ፣ ኣብርሃም ኣፈወርቂ ክኾነለይ ተስፋ እገብር። ሓቦ ኣለኒ። ከም ዝኾንካ ርግጸኛ እየ። ሚሊ ሓወይ ኣጆኻ፣ ኣለና ኣብ ጎንኻ። ዋትኤቨር የትም የትም ይሃሉ ወዲ ኣባሻውል ኣብ ጎንኻ ኣሎ። ንሕና ከኣ ንሚልዮን ከም ንእሽተይ ሓውና። I don't know። ሚልዮን ኣብዚ ሕጂ ሰዓት ብጽፍሩ እዩ። ኣብ ጎኑ ማንም ሰብ የብሉን። ዝሕግዞ ኣካል የብሉን። ስጋብ ዘብለና ነገራት ከኣ እሱ እዩ። እምበርከ ጻዕሪ ናይ ኣዴታትና ንፈልጦ ኢና። እሱ ስለ ንፈልጦ ሕጂ እውን ተራባሪብና በብዓቕምና ነነብስና ኢና ንዋጽኦ። እና ሚልዮን ኣነ ዝፈትወሉ ጎናት ደስ ዝብለኒ ነገራት ዝጓዓዞ ጉዕዞ ፕሮግራም እዩ። ዝገብሮ ነገራት ኩሉ ነገራት ደስ እዩ ዝብለካ። ኣብ ወጻኢ ከይዱስ እዚኣ ንትራፊክ እዚኣ ንገለ ኢሉ እስራኤል ከይዱ ወላ ኣብቲ ከይዱ ማልያ ይኹን ገለ ይኹን ሒዙልና መጽእ። ካብ ምንታይ ዝተበገሰ እዩ? መላዓሊ ነገራት ኣሎ። እቲ ህይወት እሱ ኣብ ልቡ ዘሎ ነገራት ሓቂ ነገራት ኣሎ። ንምንታይ በቃ ንሕና ክንምካሕ ወይ ገለ ደሊና ኣይኮንና። በቃ ልባዊ ፍቕሪ ኣለና። ሚልዮን ኮላይ ኣነ ዝገልጾ ናይ ሎሚ 20 ዓመት ኣከባቢ ኣዲኡ ሞይታ። መጀመርያ ኣዲኡ ሞይታ። ብድሕሪአን ዓባዩ ሞይተን። ግን እዚ ኩሉ ክኸውን ከሎ ግን ከባቢ ወዲ 8 ዓመት፣ ወዲ 9 ዓመት ኣከባቢ እየን ዓባዩ ሞይተን። ኣብታ ሰዓት እሳ ኣብታ ገዛ ማንም የብሉን፣ ኣላይ የብሉን። ንዝገርም ግን ገዛውትና፣ ኣዴኻ ጎረቤትካ እያ። እታ ትሰርሓ ስራሕ፣ እታ ንሳ ትሰርሓ ኣብ ገዛኻ ትሰርሐልካ። እታ ገዛኻ ትግበር ነገራት ኣብ ገዛኻ ገይራ ብኣ ከም ትናበር ትገብረካ። ካልኣይ ከምቲ ዝበሎ ብሓቦ ክሻ ተሰኪሙ ካሴት ኣውፂኡ። ማዕረ ክንደይ ንኹላትና ልባዊ ነገር ከም ዝመሃርና ንፈልጥ ንክእል ኣለና። ኣነ ሓንቲ ነገር ክመኽረካ ዝደሊ፣ ካባኻ ትሕዝ ዝበለ መተዓቢትኻ ትሕግዝ ኣለኻ እንዲኻ፣ ንኽትሕግዝ እውን ጠንኪርካ ንኽትሰርሕ እውን ናይ ማንም ሰባት ሓሳብ ክትቅበል ክትክእል ኣለካ። ከምቲ ዘለኻዮ ትሕትና፣ ካብቲ ዘለኻዮ እውን ክትሕት ኣለካ። ጽባሕ ንግሆ ገንዘብ ክትረኽቦ ኢኻ። ግን ዘድልየካ ንዓኻ ከም ዝበልካዮ ሰብ እዩ። ሰብ እዩ መኽሰብካ። እና ሚሊ ሓወይ ኣጆኻ፣ ኩሉ ግዜ ኣብ ጎንኻ ኣለና። ማሕበር ኣባሻውል ኩሉ ግዜ ምሳኻ ኢና። እግዚኣብሔር ኣምላካ ዝዓበየ ነገር ኣብ ጎንኻ ይኹን። ንሚሊ ንክገርመካ ንክገልጾ እቲ ኣባሻውል ብሓፈሻ ዓብይ ኢሉ እንድዩ። ሕጂ ሚሊ ልዕል ኢሉ፣ ኣነ ትሕት ኢለ እየ። ምስ ሚሊ ግን ኩሉ ግዜ ክትሪኦ ከለኻ ትሑት እዩ እቲ ወዲ። ንክገርመካ ዋላ እቲ ክስታይሲ ኣባሻውል ዝዓበየ ከማን ኣይመስልን። ሕጂ ኩሉ መዓልቲ ከምቲ ዓንተወይ እሱ ዝገለጾ ስነ ጥበብ ኩሉ መዓልቲ ጠባይ ክስታይ ጌርካ ተኸድካዮ ብጣዕሚ ጽቡቕ እዩ። ሕጂ ኩሉ መዓልቲ ሲ ኣብ ዓቢ ደረጃ ክበጽሕ ከም ዝኽእል ሲ ይነግረካ እዩ ትካይዱ። ብጣዕሚ ምሻለካ ዲሲፕሊን ኣለዎ። ሕጂ ኩሉ መዓልቲ ዋላ ኣብቲ ገዛውቲ ተኣኪብካ ገለ መለ ክትካታዕ ከለኻ ሲ ኣብ ጽቡቕ ደረጃ ከም ዝበጽሕ ሲ ይረኣየካ እዩ ትራእ ናቱ። ኣብ ላዕሊ ደረጃ ንክበጽሐልና ምሻለካ ከምዚኦም ፍሉጣት ኣርቲስት ከም በዓል ኣብርሃም ኣፈወርቂ፣ የማነ ባርያ ክኸውን እዩ ትምኒተይ። በቃ ኣነ ሕጂ ቀጽሎ ክብሎ ጥራይ ዝደሊ። ሚሊ ንዓና ንእሽተይ ሓውና እዩ፣ ምንኣስና እዩ። ሚሊ ንዓይ ማለት ቅድሚ ዕድሚኡ ቀዲሙ ዝኸደ ሰብ እዩ ንዓይ። ሚሊ ማለት ትሑት፣ ሰብ መኽበሪ፣ ጻዕረኛ፣ ማለት እቲ ሰብ ዝበሎ ክደግሞ ይደልኒ። ሚሊ ላይፍ ሳይክሉ በዓሉ ነጊርኩም እንዲ። ሚሊ ማለት ንዓይ መን እዩ ዝማሪኖ ዝብል ሕቶ መልሲ እዩ ንዓይ ሚሊ ማለት ብሓፂሩ። ብዙሕ ክዛረብ ኣይደልኒ። ጅግና እዩ ንዓይ። ሚሊ ካብ ዝኾነ ሰብ ሓገዝ ኣይደልን እዩ። እቲ ስነ ጥበብ ኣብ ውሽጡ እዩ ምስኡ ዝነበረ እዩ። ኣነ ምሂረዮ ክብል ኣይክእልን። እተን ኣእዳው ስለ ዘይተፈትሓ ኣብ ምፍታሕ ይቆርብ ሓጊዘ ክብል ንኽእል እምበር፣ ሕጂ ከም ዝሪኦ ዘለና ሚሊ 100፣ 200 ካባይ ተዓጻጺፉ ኣብ ጽቡቕ ደረጃ ሪኦ ኣለኹ። እቲ ዘሐጉስ ነገር እዩ ኸዓ። እምበር ኣነ ዝመሃርኮ ናይ ገዛውቲ ስቕ ኢልካ ከምቲ ዝነበረ ናይ ንእስነት ግዜ እዩ፣ ግን ነተን ኢዳው ንኽፍትሓ ቁሩብ ሓገዝ ገይረሉ እየ ድብል እምበር ምሂረዮ ክብል ኣይክእልን። ንሚሊ ወላ ሓንቲ ነገር በቃ ክገልጾ ኣይክእልን እየ። መግለጺ የብሉን። ሚሊ ብጣዕሚ ኣካይድኡ ክትብሎ ዲኻ፣ ስነ ስርዓቱ ብሓፈሽኡ በቃ ሚለስ እንታይ ኢኻ እሞ ብጣዕሚ በቃ እንደ መግለጺ የድስኖ ኣነ ብናቱ ኣካይዳ ብናቱ ጠባይ ማለት እዩ። ዳርጋ ካብ ሻድሻይ ሻውዓይ ክፍሊ ኣከባቢ ኢና ብሓንሳእ። ሚሊ ንፉዕ እዩ። ብጣዕሚ ናይ ስነ ጥበብ ህርፋን ነይርዎ። ዳርጋ ካብ ብንእሽቱ ኣትሒዙስ ንፉዕ እዩ። ሰሚሩ ኣሎ ኸዓ። ሕጂ ኸዓ ኮይኑ ማለት እዩ። ኣነ ግን ብፍሉይ ክገልጾ ዝኽእል ብዛዕባ ኣከዳድንኡ እዩ ደስ ዝብለኒ። ኣከዳድንኡ ካብ ብቐደሙ ኣትሒዙ በቃ ንበይኑ ከም ስኳብልስ ኣይመስልን እዩ። ተረዲእኻኒ? ከም ምስ ስድራ ዝዓበየ ምሽ ኣሎ፣ ከም ወዲ ሃፍታም በቃ ከምኡ ኢኻ ትገልጾ። ዘሎ ክዳውንቲ ክደን፣ በታ ዘላቶ ኣጽርዩ ክዳውንቱ፣ ኣብ ሰሙን ሰሙን ከኣ እንዳ ቀምቃማይ ንራኸብ ነርና። በቃ ቀጻሊ መጽዩ። ኣብ መጀመርያ መፈለምታ ዝበሎ ብዝኽትምና እዩ ዓብዩ፣ ግን ኣይዘኽተመን። ከመይ ማለት ስነ ጥበብ ወሊዳቶ ኣባሻውል ኣዕብያቶ። ስለዚ ኣብ ተደይ ተጋግየ ከባቢ 13 ዓመት፣ 12 ዓመት ዕድመ ኣብ ዝነበረሉ እዋን ኣነ ምስ ጉጅለይ ምርኢት እገብር ነይረ ኣብ ዝተፈላለየ ሲነማ ኣስመራ፣ ከምኡ እውን ሲነማ ካፒቶል ኣብ ድገብረሉ ዝነበርኩ። እዚ ሕጂ በቂሎም ዘለዉ ከም ስዒድ ብርሃኑ፣ ፍረ ሰላም፣ ተመስገን ያረድ፣ ከምኡ ዝኣመሰሉ ሮቤል ሃይለ፣ ሮቤል ሚካኤል፣ እሱ ዘሰይም ወዲ ተዓረ፣ ከምኡ ዝኣመሰሉ ዝናሆም፣ ከምኡ ዓይነት ክመፁ ከለዉ ብንኣሽቶኦም ነቲ ስምዒት ስነ ጥበብ ገይሮም ንኽኣትዉ እናተዳፋፍኡ ንኽርእዩ እዮም ኣብ ዝመፁሉ ዝነበርኩ፣ ኣነ ብዝሰርሐሉ ዝነበርኩ እየ። ኣብኡ ድሪኦ ዝነበርኩ እየ። ካብ ሽዑ ጀሚሩ ተላቢስዎ ክዓቢ ከም ዝኽእል ከዓኒ ሓሊመዮ። ኢሳያስ ጸጋይ ነብሱ መሓሮ፣ ኣብ ሸዊት ኣብ ዝነበረሉ እዋን ብስራሕ፣ ዝኾነ ስራሕ ኣራኺብና ነይሩ ምስ ኢሳያስ ጸጋይ። ዝኾነ ሕጂ ኮፍ ኢሉ ዝብሎ ነበረ፣ ናይ ብሓቂ ክዓቢ ዝኽእል ጽባሕ ንግሆ ሓደ ካብ ውልዶ መንእሰይ ሚልዮን እሸቱ እዩ ይብል ነይሩ። ብዋሳስኣ ይኹን ብኹሉ፣ ምኽንያቱ ሓርኮት ይብል ነይሩ እዩ። ከምዚ ንሪኦ ዘለና ሕጂ ግጥሚ፣ ዜማ። ስለዚ ከምዚ ዝበሎ ንእሽተይ ጭልፋ ብናይ ሽኮር ኢሉ፣ ሕጂ ግን ብጭልፋ ጥራይ ይወሮ። ካብኡ ኒንዮ እቲ ናይ ኮምፓስን እቲ ናይ ጃልባን ግደፎ። እታ ውቅያኖስ ባዕላ ክትመጸካ እያ። ስለዚ ካብኣ ክትጉድል ኣይትበል። ትዓቢ ኢኻ። ኣነ ምንም ድጠራጠረሉ ይብለይ። ስነ ጥበብ ተገዚእዋ እዩ። ሙሉእ ነብሱ ስነ ጥበብ እዩ። ጽባሕ ንጎ ከኣ ኣብ ዝለዓለ ደረጃ ክበጽሕ እዩ። ጥራይ ቀጽሎ። ተስፋ ገብር፣ ኣብ ዝቐጽል ከኣኒ ዝኾነ ሓደ መደብ ሓሲበ ኣለኹ። ኣነም ብዓቕመይ ክሳብ ሕጂ ይገበርኩሉን ዋላ ሓንቲ ክገብረሉ ክዓብየሉ ዝኽእል እውን ኣብ ሓደ ፕሮግራም ኣዳልየሉ ኣለኹ። ሳርፕራይዝ ክኾኖ በዛ መስቀል እዚኣ ንእግሪ መንገደይ ብሮ ይደሊ። ክንደይ ግዜ ሓሊፉ ትዝታታት ገዲፉ፣ ክንደይ ግዜ ሓሊፉ ትዝታታት ገዲፉ፣ ክንደይ ግዜ ሓሊፉ ትዝታታት ኣብ ልበይ ገዲፉ፣ ክንደይ ግዜ ሓሊፉ ትዝታታት ኣብ ልበይ ገዲፉ። ሚሊ፣ ኣብ መወዳእታ ምናልባት ንሕና ከይጠቐስናዮ ዝሓለፍና ዝረሳዕናዮ ክትብሎ ትደሊ ነገር ተሎ መድረኽ ናባኻ እዩ። ዓመተ ፍቕሪ፣ ዓመተ ምክብባር፣ ተኸባቢርካ ትኸደሉ ዓመተ ሰላም የምፀልና። በቃ ማለት ፍቕሪ ተሎ፣ ሰላም ተሎ፣ ምክብባር ተሎ፣ ኩሉ ግዜ ጽቡቕ ነገር ኢኻ ትረክብ ኣብ ህይወትካ፣ ጽቡቕ ነገር ውሽጥኻ ካልእ ነገር ማለት እዩ። ኣብርሃም ኣፈወርቂ እኮ ኢለና እዩ፣ ፍልልይና ጼርና ንከባበር ኢሉ እዩ። ሓደ ሰብ ሓፍ ክብል ይኽእል፣ ትሕት ክብል ይኽእል፣ ሓደ ሰብ ዝተፈላለየ ክስታይ ክኸውን ይኽእል እዩ፣ ግን ፍልልይና ጼርና ንከባበር፣ ኩላትና ንፋቐር። እሳ እየ ክብል በቃ ዝደሊ። ማለት ኣነ እቲ ዘዕበየኒ ህይወት ከዓ ብፍቕሪ እየ ዓብየ፣ ብሓልዮት፣ ብፍቕሪ ክስታይ እየ ዓብየ። ሰብ ተፋቒሩ ክርኢ ከለኹ ኣነ ብጣዕሚ ደስ ትብለኒ። መጀመርታ ከመስግነን ደሊ ንደናግል ቅድስቲ ሃና ካቴድራል፣ ንምነይ፣ ከም ኣደይ ኮይና ኩሉ ነገር ትገብረለይ ዝነበረት፣ ነቦይ ነብሶም ሓሮም፣ ነቦይ ተኽለ ኺሻ። ኩሎም መተዓቢተይ ኣብ ኩሉ ኩርናዓት ዓለም ዘለዉ፣ ኩሎም ናተይ ደገፍተይ፣ ናተይ ሙዚቃ ኣድመጽተይ፣ ኣብ ዝኸድክዎ፣ ማለት ኣብ ዝኸድክዎ ኣብ እስራኤል፣ ብጣዕሚ ድምስኮኑ ሰባት ኣለዉ። ኩሎም ተቐማጦ እስራኤል። ኣብቲ ናይ ኣርት ንኸዓቢ ዝገበሩኒ ከዓ ብጣዕሚ ከመስግኖም ዝደሊ ሰባት ኣለዉ። ንኣብነት፣ ክቡር ስዉእ ኢሳያስ ጸጋይ ብጣዕሚ መምህረይ ንዓይ፣ እሱ ከመስግኖ ደሊ። ሳሙኤል ኣልመደ ከመስግኖ ደሊ፣ ኣኽሊል ተስፋጽዮን፣ ኢሳቅ፣ ኣዳል ሙልጌታ፣ ሙሴ ወዲ ዛዕባብ፣ ብጣዕሚ ሙሴ ወዲ ዛዕባብ ሓወይ እዩ። ኣብቲ ስነ ጥበብ ከዓ ከም ሓወይ ኮይኑ፣ ንዓይ ደባራርትዐን ዝነበረ ሰብ እዩ። ከመስግኖ ይደሊ እየ ብጣዕሚ። ንሳክስፎኒስት ኣሮን ሳጢር፣ ንኩሎም ስቱድዮ፣ ተስፊት ስቱድዮ። ኣብቲ ናይ ቪድዮ ክሊፕ ነገራት እውን፣ በዓል ተስፊት ኣማኑኤል፣ ዮፋን፣ ኣቤል፣ ተስፊት ገረማርያም፣ ዓርከይ ኤዲተር። ንተስፊት ኣብርሃ፣ ንዕቑባይ እምባየ ዓቃ። ካልእ ኣብ ኩሉ ምሳይ ኣብ ጉዕዞይ ኣብቲ ዝሰርሖ ነበሩ ስራሓት ኣብ ህይወተይ ጽቡቕ ተራ ዘለዎም ከመስግኖም እደሊ። ካልእ፣ ንኣስመረት ደስታ ከመስግና ደሊ፣ ንፋቲንጋ ከመስግና ደሊ ኣብዚ ኣልቡም፣ ንኩሎም መተዓቢተይ ኣብዚ ዘለዉ ንዓይ ኣኽቢሮም ዝመጹ መተዓቢተይ ብጣዕሚ ከመስግኖም እደሊ። ወዲ ኳዳ፣ ሕጂ እውን ምሳይ ኣብ ጎነይ ኮይኖም ዝሰርሑ ዘለዉ በዓል ኣስመሉ፣ ከምኡውን በዓል ቤኪ፣ ኩሎም ናተይ ፋሚሊ ቤተሰበይ ግን ኩሎም ከመስግኖም እደሊ ማለት እዩ። ወንሕና ከማን ደጊምና ደጋጊምና ጸኒሕካ ተተሓተኒ እውን ጽቡቕ ነይሩ እንዳዘከርኩ። ኣይተወዱን ገና። ንሕና እውን ደጊምና ደጋጊምና ዕድሜና ኣኽቢርኩም ምጻኹም፣ ማሕበር ኣባሻውል፣ ከም ስድራን ከም ኩሉ ኣሕዋት ኮንኩም ንሚሊ ክሳብ እዚ ሕጂ ደረጃ ኣብጺሕኩሞ ዘለኹም ብሽም ኣለና ቲቪ ደጊምና ደጋጊምና ከነመስግን ንፈቱ። ርሑስ በዓል መስቀል ይግበረልና። ዝኸበርኩም ተኸታተልትና፣ እዚ ትርእይዎ ዝጸናሕኩም ኣብ መደብ ኣለና ቲቪ ዝፍኖ መደብ ዋው እዩ። መደብ ዋው ከም ትፈልጥዎ፣ ስነ ጥበባውያን መንእሰያት ዝኾኑ ኣብ ስነ ጥበብ ወጻኢ ዝነጥፉ ሰባት እንዳምጸት ብዙሕ ግዜ ከምዚ ዓይነት መደብ ተዳልያ። እቲ መደብ ተጀሚሩ እዩ። ተሓገዝቲ ሞራል ከኣ ናባኹም ንገድፎ እሞ ደጊምና ርሑስ በዓል መስቀል። ተወሳኺ ኣዱ ኣለኪ ድዩ? ተወሳኺ ከምዚ ኢልና ንበዓል መስቀል ተኣኻኺብና ክንውዕል ዝገበረና ንወናኒ ዳህማት ማልቲሜድያ ኣቶ ዕቑባይ በርሀ ብጣዕሚ ኢና ነመስግኖ። ተወሳኺ ነዚ ክዳን ከተዳልወልና ዝኸኣለት ሜሪ ሓበሻ ብጣዕሚ ኢና ነመስግነኪ። ንሜሪ ሓበሻ ክትረኽብዋ ምስ ትደልዩ 09 46 48 55 08 ክትረኽብዋ ትኽእሉ ኢኹም። ደጊምና ደጋጊምና ርሑስ በዓል መስቀል ይግበረልና። ሚሊ፣ ተወሳኺ ኣሎ ድዩ? እወ፣ ዝጎደለ ነገራት ወይ ርእይቶ፣ ሃናጺ ርእይቶ ክትህቡኒ ትደልዩ፣ ኩላትኩም ናተይ ተኸታተልተይ፣ ናተይ ሰዓብተይ ማለት እዩ። ኣብ ፌስቡክ ሚልዮን እሸቱ ትብል ኣላ፣ ላይክ ፔጀይ። ሚልዮን እሸቱ ትብል ላይክ ፔጅ ወይ ኣብ ኢንስታግራም ዝኾነ ሃናፂ ርእይቶታት ክትህቡኒ ትኽእሉ ኢኹም። ሚሊ፣ ሕጂ እውን ደጊምና ደጋጊምና ነመስግነካ ነቲ ዘዳለናልካ ሕቶታት ብዘይ ሕብእብእ ኩሉ ብምምላስካ ቴንኪዩ ኢና ንብለካ። ኣብ ቀጻሊ ስራሕካ ከዓ ኣሳልጦን ኣብ ዓወትን ንምንየልካ። ርሑስ በዓል። ዝኸበርኩም ተኸታተልቲ፣ ንሎሚ ኣዳሊናያ ነበርና መደብ ኣብዚ ክንዛዝም ኢና። ቅድሚኡ ግን ምናልባት ኣለና ቲቪ ከምቲ ካልእ ቻነላት ኣይኮነን፣ ብዓቕማ ኩሉ ሰብ ደኺመ ከይበለ ብዘይ ወላ ሓንቲ ፋይናንሻል ካሜራ ካብ ሓደ እንዳለመነት ካልእ ነገር ካብ ሓደ እንዳለመነት እያ ነቲ ስራሓ ተካይዶ ደላ። እዚ ከዓ ነቲ ኣርት ንኸንፀባርቆ በቲ ዘለና ዓቕሚ ንዓኹም ንምሕጓስ እዩ። ምናልባት ኣብ ከምዚ ጉዕዞ እውን ኩሉ ሻዕ ብውልቆም ኣብ ጎንድና ኮይኖም ሞራል ዝህቡና ሰባት ኣለዉ። ብዓብዩ ብዓብዩ ከነመስግኖ ንፈቱ ከዓ ዶክተር ጌታቸው እዩ። ነዚ ከዓ ሕፍስ ዝበለ ጣቕዒት እስኪ። ዝተረፈ ግን ኩሉ ኣብ ኩሉ ጫፍ ዓለም ዘሎ ህዝቢ ንኣለና ቲቪ ብዝተኸኣሎ መጠን ሞራልን ሓገዝን ክበና ሕጂ እውን ደጋጊምና ደጋጊምና ንምነ ኣለና። ርሑስ በዓል፣ ርሑስ በዓል። በዚ ብታሕቲ ተጻሒፉ ዘሎ ኣድራሻ ግን ኣለና ቲቪ ምስ ትደልይዋ በዚ ቁፅሪ ቴሌፎን ደው ኢልኩም ሃናፂ ዝኾነ ርእይቶ ክትቡና ንሕና ከዓ ንቕበለኩም። ደጊምና ርሑስ በዓል ኣለና ቲቪ።